ከቶ ማን ይችላል ሊለየኝ ከፊትህ? ኢየሱስ አንተ ሕይወቴ ነህ። ኢየሱስ አንተ እኮ ለኔ ሕይወቴ ነህ። ከትንፋሴ ይልቅ ምትቀርበኝ ጓደኛዬ፣ እንደ ዓይን ብሌን ምትጠብቀኝ ወዳጄ፣ ከቶ ማን ይችላል ሊለየኝ ከአንተ? ኢየሱስ አንተ ሕይወቴ ነህ። ኢየሱስ አንተ ለኔ ሕይወቴ ነህ። እስኪ ለመጨረሻ። ከትንፋሴ ይልቅ ምትቀርበኝ ጓደኛዬ፣ እንደ ዓይን ብሌን ምትጠብቀኝ አባቴ፣ ከቶ ማን ይችላል ሊለየኝ ከፍቅርህ? ኢየሱስ አንተ ሕይወቴ ነህ። ኢየሱስ አንተ እኮ ለኔ ሕይወቴ ነህ። ናይ ዘላለም ኣምላኽ ቅዱስ እግዚኣብሔር፣ ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ልዕሊ ማንም ትጸጋግኣና፣ ናይ ውሽጥና ናይ ልብና ኩሉ እትፈልጥ ጎይታ፣ ክብሪ ንህበካ ኣሎና። እንቋዕ ብኣኻ እግዚኣብሔር ኣቦ ዝተፈለጥና ኮይንና። ጎይታ፣ ደስ ደስ ይብለና እግዚኣብሔር ኣቦ ናትካ ብምዃንና። በቲ ዓብዪ እግዚኣብሔር ኣቦ ማእለያ ብዘይብሉ ምህረት ብዓቢ ፍቕሪ ዘፍቀርካና ጎይታ፣ ክብሪ ኩሉ ብሽም ኢየሱስ ክርስቶስ ንህበካ ኣሎና። ንነፍሲ ወከፍና ድማ እግዚኣብሔር ኣቦ ምህረትካ በዚሁ እንሆ ደጊምካ ኣብ ቤትካ ኣኻኺብካ፣ እግዚኣብሔር ኣምላኸይ ንኣኻ ክነምልኽ ክነኽብር ቅዱስ ስምካ ክንጸውዕ እግዚኣብሔር ኣቦ እዚ ዕድል ስለ ዝሃብካና ተመስገን። ሕጂ ድማ እግዚኣብሔር ኣቦ ቃልካ ክትበና፣ ካብ ጎዳጉድና ኩሉ ዘውፅእ ዘናግፍ እግዚኣብሔር ኣቦ ቃልካ ብሃይሊ በኢየሱስ ክርስቶስ ስም ብስልጣን ናብ ነፍሲ ወከፍና ክመጽእ ጸልየ ኣለኹ። ንኣይ ዝዛረብ ባርያኻ እውን ክትድግፈኒ ምህረትካን ጸጋኻን ክተብዝሓለይ ይልምን ኣለኹ። እዚ ቤት እዚ ጎይታ ብህልውናኻ ሕጂ እውን ይምላእ። ክብሪ ኩሉ ንኣኻ ይኹን በኢየሱስ ክርስቶስ ስም ኣሜን። ጎይታ ይባርኩም። ኮፍ በሉ። እሺ፣ እግዚኣብሔር ኣምላኽ ዝተመስገነ ይኹን። ኣብ ዝሓለፈ ክልተ ሰናብቲ ብዛዕባ ምንጋፍ ወይ ድማ ሃራ ምውፃእ፣ ዲሊቨራንስ ኢና ተማሂርና። መንፈሳዊ ውግእ ወይ ድማ ዲሊቨራንስ ክንብል ከሎና ግን ኣቐዲምናስ ስልጣንና ክንፈልጥ፣ ዝተዋህበና ነገር ክንፈልጥ ይግባኣና እዩ ብዝብል እታ ቀዳመይቲ መዓልቲ ብዛዕባ ስልጣን ናይ ኣመንቲ ኢና ርኢና። እቲ ስልጣን ዝመጸ ድማ ካብ ጎይታ እዩ። ማቴዎስ 28 ጎይታና የሱስ ክርስቶስ ቅድሚ ኪዱ ዝብል እቲ ኣብ ተልእኾ ምልኣኹ ኣብ ሰማይን ኣብ ምድርን ስልጣን ኩሉ እንታይ ኢሉ? ተዋህበኒ ኢሉ። ስልጣን ኣብ ሰማይ፣ ስልጣን ኣብ ምድሪ ናይ መን እዩ? ናይ ጎይታና የሱስ ክርስቶስ እዩ። ክብርን ኣምላኽና ይኹን። ስልጣን ድማ እንድሕር ተዋሂብካ፣ እቲ ዝሃበካ ናቱ ናይቲ ስልጣን ስኮፕ ወሳኒ እዩ ኢልና። ስለዚ ናይ ጎይታና የሱስ ክርስቶስ ስልጣን ርኢና፣ መርሚርና። ጎይታ ኣብ ሰማይ ኮነ ኣብ ምድሪ ኣብ ኩሉ ዝገዝአ ናይ መወዳእታ ስልጣን ዘለዎ ንሱ እዩ። ንሱ ድማ እዩ ስልጣን ዝሃበና። ስለዚ ሕጂ መንፈሳዊ ውግእ ክንዛረብ ከሎናስ ብፍርሂ ኣይኮንናን ንኸይድ፣ እንታይ ከም ዝተዋህበና፣ ናይ ሰይጣን ድማ ደረቱን መንነቱን ፈሊጥና ኢና ንገጥሞ። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ኧረ ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ንኹሉ ጸላኢና ንኽንረግጽ ኣብ ልዕሊ ኩሉ ስልጣን ዝሃበና እዚ ጎይታ እዚ ስሙ ብሩኽ ይኹን። ብጣዕሚ ዘገርም እኮ እዩ። እዚ ኣብ ኩሉ ዝገዝአ፣ ንኹሉ ኣብ ትሕቲኡ ዝገበረ ጎይታስ ስልጣን ሂቡና። ሕጂ መጽሓፍ ቅዱስ ርኢኹም ክጅምር ከሎ ኩሉ ግዜ፣ ብፍላይ ኣብ ሓድሽ ኪዳን ዘሎ ናይ ክርስትና ሓቂ፣ ካብቲ ዝኾንካዮ ካብ ምፍላጥ ኢኻ ትብገስ። ንኡ ኢሉና ምሽ፣ ኣብ ሰማይ ኣብ የማኑ ከም ዘቐመጠና ካብዚ ኢና ንብገስ። ተቐሚጥና ኢና ኣብ ሰማይ ምስ ጎይታና የሱስ ክርስቶስ፣ ኣብ የማን ኣቦ ኢና ዘለና። ጸላኢና ድማ ብታሕቲ እዩ ዘሎ። ስለዚ በዚ ኢና ንብገስ፣ ካብዚ ኢና ንትንስእ። ኢየሱስ ክርስቶስ ጎይታ እዩ። ናይ ሰይጣን ስልጣን ኣብዛ ምድሪ እዚኣ ዝተዋህቦ ነገር ኣሎ እንድዩ? ግጥምኩም እኮ ክብለና ከሎ ምስ ስጋን ደምን ኣይኮነን ክብል ከሎ ምስ ስልጣናት ኢሉና ኣሎ እኮ። ግን እቲ ስልጣን ኣበይ ዘሎ እንድሕር ኢልኩም፣ ኣብዛ ግዜ እዚኣ፣ ኣብዛ ዘመን እዚኣ፣ ኣብዛ ዓለም እዚኣ ዝሰርሕ። ኣብ ትግርኛ ዓለም እናተባህለ ዝተተርጎመ ገዛኢ እዛ ዓለም እዚኣ ዝብሎ፣ ኣብ እንግሊሽ ገገለ ኬድኩም ቨርዥን ክትሪኡ ከለኹም እንታይ እዩ ዝብሎ መስለኩም? The Lord of these ages። ናይዛ ግዜ እዚኣ እንታይ? ጎይታ። ሊሚት ኣለዎ። ሓደ መዓልትስ እዛ ኣብዛ ምድሪ እዚኣ እኳ ዝተዋሃበቶ ነገር ሕጂ ዘእገርግሮ ዘሎስ መወዳእታ ኣላቶ። ጎይታ ግን ኣብ ኤፌሶን ምዕራፍ 1 ክዛረብ ከሎ ኣብዛ ምድሪ እዚኣ ጥራይ ደይኮነስ ኣብታ ትመጽእ ዘላ ዓለም እውን ኢሉና። ናይታ ትመጽእ ዘላ ዓለም እውን ጎይታ እዩ። ናይዛ ግዜ እዚኣ ጥራይ ኣይኮነን። ንኣና እውን እኮ ናብኡ የእትዩና። ክርስትያናት ኣብ ዕብራውያን ድማ ሓይሊ ናይታ ትመጽእ ዘላ ዓለም እንታይ ዝገበርኩም ተባሂልና ኣለና? ዝጠዓምኩም። ኣቱም ኣሕዋተይ፣ ናይታ ትመጽእ ዘላ ዓለም ሓይልስ ኣብዛ ዘመን እዚኣ ከሎና፣ ኣብዛ ንሱ ዝገዝኣ ዘሎ ዘመን ከሎና ዝጠዓምና ሰባት ኢና። ኢየሱስ ጎይታ እዩ። ስለዚ በዚ ስልጣን እዚ ኢና ንወጽእ ዝብል እያ ነይራ እታ ቀዳመይቲ ትምህርትና። እታ ካልኣይቲ ዝሓለፈ ግዜ ድማ ዝተማሃርናዮ ብዙሕ ኮንፊውዥን ስለ ዘሎ ኣጽሪና ክንሕዞ መታን ናብቲ ሓደን ናብቲ ሓደን ከይንኸይድ ናይ ምጽራይ ነገር ኢና ጌርና። ብዛዕባ ምንጋፍ ክበሃል ከሎ፣ መንፈሳዊ ውግእ ክበሃል ከሎስ፣ ክንፈልጦም ዝግባኣና፣ ርድኢትናስ ኣብቲ ትክክለኛ ቦታ ክነቐምጦ ዝግባእ፣ ናብ የማን ናብ ጸጋም ከይንወስዶ መታን ለኩም እየ። እታ መንገዲ ኣላ፣ እቲ ዲች ግን በዝን በዝን እዩ። ሃይዌይ ክትከዱ ከለኹም ሸተት ኣቢሉ ናብዚ ዘወስድን ናብዚ ዝወስድን ሲ ብዙሕ እዩ። ኣብ 100 ኪሎ ሜትር ሲ፣ 200 ኪሎ ሜትር ሲ በዝን በዝን ኣሎ። ንሕና ግን ክንከይድ ዝግብኣና መንፈሳዊ ርድኢትናስ በታ ልክዕ ሚዛናን ሓሊና ኣብታ ማእኸል ኢና ክንከይድ ዘለና። ስለዚ ገለ ሰብ ናብ ሓደ ጫፍ ይኸይድ፣ ገለ ሰብ ድማ ናብ ሓደ ጫፍ ይኸይድ። እሱ ከይከውን መታን ኣርባዕተ ነጥብታት ርኢና ነይርና። ሓደ፣ ንጸላኢስ የለን ብምባል ብዲናያል ኣይኮንናን ንስዕሮ። የለን ምንም ኣይገብርን እዩ ገለገለ ብዝብል ደይኮንካ ትስዕሮ። ትፈልጥ፣ መን ከም ዝኾነ ትፈልጥ፣ እስኻ መን ከም ዝኾንካ ትፈልጥ፣ ስልጣንካ ትፈልጥ፣ ስርሑ ትፈልጥ። ምሽ ውዲቱስ እንታይ ኣይንገብሮን እንዲና ተባሂሉ ኣይንስሕቶን። ውዲቱ እኮ ክትፈልጥ እዩ ዝግባእ። ስለዚ ብዲናያል ኣይኮንናን። እቲ ካልኣይ ድማ ሕጂ ብዛዕባኡ ንፍለጥ ክበሃል ከሎ ድማ እቲ ሓደ ጫፍ ናብ ፍርሓት ገጹ ድማ ክወስደና ይብሉ። ኦልረዲ ዝተሳዕረ ጸላኢ፣ ድፊትድ ዝኾነ ጸላኢ ንኽትጻወተሉ ተዋሂቡካ እዩ። ሕጂ ገጢምካዮስ ትስዕሮን ደይትስዕሮን ገለ ደይኮነስ፣ ኦልረዲ ቅድሚ 2000 ዓመት ኣብ መስቀል ቀራንዮ ኢየሱስ ዝሰዓሮ ጸላኢ እዩ። ኢየሱስ ጎይታ እዩ። ሕጂ ነቲ ዝተሳዕሮ ክነጽንኦ፣ ተሳዒርካ ኢኻ ኢልናስ ክነጽንዕ እዩ እቲ መንፈሳዊ ውግእ ክንኣቱ ከለና እምበር፣ ክስዕር ድዩ ኣይክስዕርን እዩ ገለ ብዝብል ኣይኮንናን ንወርድ። ኢየሱስ ጎይታ እዩ። ሳልሳይ ድማ ብዙሕ ኮንፊውዥን ዝፈጥሩ ሓሳባት ኣለዉ፣ ርድኢታት ኣለዉ ኢልና ሓደ ኣርባዕተ ጠቒስና ነርና። እቲ ሓደ መሰል ኢልና፣ ራይት ዝበሃል ነገር ኣብ መንፈሳዊ ውግእ ኣገዳሲ እዩ። ሎሚ እውን ክንመጾ ኢና ብሓደ ሓሳብ። ሕጂ ገገለ ሰብ ናይ ሰይጣን ዝኾነ ነገራት እናሓዘ፣ ንብረቱ እናሓዘስ፣ "ኣነ ክርስትያን እየ፣ ምንም ኣይከውን፣ ኣባይ ስልጣን የብሉን" ገለ። ኖ፣ ኖ፣ ሓወይ፣ ስኢልካ ከምኡ ኢልካ ብምፍካር ደይኮነ፣ ናቱ ዝኾነስ እንታይ ግበር? ካብ ህይወትካ ደርቢ፣ ካብ ገዛኻ ደርቢ። ቢተርነስ፣ ይቕረ ደይ ምባል፣ ገለ ገለ፣ ኩሉ ናይ ሰይጣን ነገር፣ ናይቲ ጸልማት ነገር እንድሕር ሒዝካ፣ he has a right፣ ሊጋል ራይት ዝበሃል ነገር ኣሎ። ክመጽእ እዩ፣ ቪዚት ክገብረካ። ኣይረኣኹምን ብዙሕ ምንጋፋት? ሰባት ይቕረ ምስ በሉ ክንደይ ዝተናገፉ? ሒዙ ዝነበረ ወይ ድማ ንብረት ኣለኒ ክብል ጸላኢ። ንምንታይ እዩ? ራይት ዝበሃል ነገር ስለ ዘሎ። ፍንው ክነብሎ ከለና ግን እቲ ነገር እቲ ክኸይድ ከሎ ዳሕራይ እንታይ ንኸውን? ነጻ ንወጽእ። ንምንታይ? ናቱ ነገር ሕጂ ክሌም ድገብሮ ነገር ስለ ዘየለ። ነዚኡ ኣብ ኤፌሶን ምዕራፍ 4 ስፍራ እንታይ ትግበርዎ? ኣይትሃብዎ ዝብል። Do not give him a footstep። ሓንቲ ክረግጸላ ዝኽእል ነገር እኳ ኣብ ህይወትካ እንታይ ትግበር? ኣይትሃብ። ኣይንሃብ። እንድሕር ሂብናኸ? ሂብናን ስኢልካ ድማ ኣይከውንን ብዝብል ኣይኮነን ዝሰርሕ የሕዋተይ። እናሃብካ፣ ኣክሰስ እናሃብካዮ፣ ክኣቱ እናሃብካዮ። ጸላኢ እኮ ከም ጎይታ ኣይኮነን፣ ጨዋ ኣይኮነን። ጎይታ ኣንኳኩሑ፣ ፍቓድካ ሓቲቱ፣ ኣብ ፍቓድካ እዩ ዝገዝእ። ጸላኢ ግን ሰራቒ እኮ እዩ ተባሂሉ። ሰራቒ ድኾነት ቀዳዳ እንድሕር ኣላ እንተኾይና፣ ዝንግእ ዝበልካላ እንድሕር ኣላ እንተኾይና፣ ኣብታ ዝዘንጋእኻላ እዩ እንታይ ድገብር? ኣታክ ድገብር፣ ድኣቱ። ስለዚ ከምዚ ዓይነት ዝኾነ ይኹን ዓይነት ነገርሲ ክንህቦ ኣይግባኣናን እዩ። ኢየሱስ ክርስቶስ ጎይታ እዩ። እንተዝበልክዎ ክንመጻ ኢና፣ ንመለሶ ኢና። ሳልሳይ፣ ሶሪ፣ ካልኣይ፣ ኣብዛ ሳልሳይ ነጥቢ ኮይና ማለት እዩ። ናይ ስጋን ናይ ሰይጣንን ድማ ንፍለዮ ኢልና። ስጋ ኣይግሰጽን፣ እንታይ እዩ ዝግበር? ይስቀል። ገሊኡ ሰብ ናይ ስጋ ነገርሲ ምስ መንፈስ ይገብሮ። ኖ፣ ኖ፣ ባዕልኻ እትገብሮ ነገር፣ ክትሰቅሎ ዝግባኣካ ነገርሲ ክትሰቅሎ እዩ እምበር፣ በኢየሱስ ስም ገለገለ እናበልካ ኣይኮነን ድኸይድ። ዝሓለፈ ሰለስተ መዓልታት ክንጸውም ጸኒሕና። ጾም እንታይ ድዩ ድገብር? ሓደ እኮ ናይ ስጋ ዝስቀለሉ መንገዲ እኮ። ስጋ ክሓትት ከሎ፣ ኣብልዓኒ ክብለካ ከሎ ኣይትበልዕን። ቲቪ ኣርእየኒ ክብለካ ከሎ ኣይትርእይን። ድራማ እባ፣ ሙቪ እባ ክብል ከሎ፣ በኢየሱስ ስም ገለ ኣይኮነን ትሰቕሎ። ኖ፣ ኖ፣ ንድሌቱ፣ ነቲ ናይ ስጋ ድሌታትሲ እዚ ኣይኮነን ድወሃበካ ትብሎ። ቃል ኣምላኽ ኢኻ ትበልዕ ሎሚ። ጸሎት ኢኻ ሎም መዓልቲ ትምገብ። ኣምልኾ እዩ ሎም መዓልቲ ትብል። እዚ እንታይ ጌርና ኣለና ማለት እዩ? ስጋ ምስ ኩሉ ድሌታቱ ንሰቕሎ ኣለና። ስለዚ ኮንፊውዝ ኣይንግበሮ። ዝስቀል ክስቀል እዩ ዘለዎ እምበር፣ ንሱ ብሽም የሱስ ኣይኮንካን ትብሎ። መጽሓፍ ቅዱስ ግልጽ ዝገበረልና እዩ። ንመንፈሳዊ ተጽዕኖታት ድማ ብኢየሱስ ክርስቶስ ስም ኢልካ በቲ ዝተዋሃበካ ስልጣን ኢኻ ንዳቢሎስ ካብ ህይወትካ፣ ንጸልማት፣ ንኣጋንንቲ ተርሕቖም እምበር፣ ብኻልእ መንገዲ ኣይከውንን እዩ። Rebuke it። ምግሳጽ ዝበሃል ነገር፣ ሽም ኢየሱስ ክርስቶስ ዝበሃል መዋግኢታት ዳሕራይ እውን ክንመጾ ኢና። ተዋሂቡና እኮ ኣሎ። ዕጥቅታትና ሒዝና በኢየሱስ ክርስቶስ ስም ኢልና ድማ ንዝኾነ ይኹን ተጽዕኖታት ናይ ጸላኢ ድማ ክነፍርሶ፣ ክንሰብሮ፣ ካብ ህይወትና ክነርሕቆ፣ ክንሰባብሮ እዩ ዘለና። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ሳልሳይ ድማ ዝረኣናዮ እንጌራ ውሉድ እዩ ኢልና። እታ ከነኣናዊት ሰበይቲ ጓላ ብኣጋንንቲ እዩ ተታሒዙ መጽያ። ፈውሰለይ እባ ምስ በለቶስ፣ እንጌራ ውሉድ ወሲድካስ ነኽላባት ኣይወሃብን ኢሉ። ነቲ ምንጋፍሲ ጎይታና እንታይ ኢልዎ ማለት እዩ? እንጌራ ውሉድ ኢልዎ። ምንጋፍ እንጌራ ውሉድ እዩ። ሓራ ምውጻእ ካብ ዝኾነ ይኹን ተጽዕኖታሲ እንጌራ ውሉድ እዩ። ንኣትና ዝተዋህበና ነገር እዚ ርኢና። ብገፊሑ ኣብቲ ዩቲዩብ፣ ፌስቡክ ስለ ዘለኩም ምልስ ኢልኩም ክትርእዩ ይከኣል እዩ። እታ ራብዐይቲ ድማ ፖዚሽናል ኤንድ ኤክስፕሬሻል ትሩዝ ዝበሃል ነገር ኣሎ ኢለ። ክርስትና ፖዚሽናል ዝበሃል ኣብ ኣቀማምጣና ዝተዋህበና ነገር ኣሎ። እዚ ናይ መስቀል ሓቅታት ማለት እዩ። ኣብ መስቀል ኩላህናስ እንታይ ኮይንና ኢና? ድሒንና ኢና፣ ተቐዲስና ኢና፣ ሓዊና ኢና፣ ሰላም ረኺብና ኢና፣ እረፍቲ ረኺብና ኢና። እቲ ኩሉ ኣብ መስቀልሲ ኮይኑልና እዩ። ብህይወት ክንነብር ከለና ግን ብኤክስፒሪየንስ ዘይነስተማቕሮም ነገራት ክህልዉ ይኽእሉ እዮም። ንኡ ሕጂ እንታይ ኢና ንገብር? ነቲ ናይ መስቀል ሓቅታት ምፍላጥካ፣ ኣብ መስቀል ዝተፈጸመ ነገር ምፍላጥካ ሰናይ እዩ፣ ጽቡቕ እዩ። ካብኡ ክትቀድሖ ይገብረካ። ትቐድሕ። ክትሓምም ከለኻ ኖ ኖ ኣነ ብክርስቶስ ኢየሱስ እንታይ ኮይነ? ሓውየ፣ ብስምብራቱ ሓውየ ኢልካ ነቲ ናይ መስቀል ሓቂ እንታይ ትገብሮ? ተምጾ። ስለዚ ልክዕ ከምኡ እዩ ንሓርነት እውን። ገገለ ተጽዕኖታት ክመጽእ ከሎ ኖ ኖ ኣነ ብክርስቶስ ኢየሱስ ኣብቲ መስቀል ሓራ ወጺአ ኣለኹ፣ ኣባይ ኣይሰርሕን እዩ ኢልካ ነቲ ሓርነትካ ካብቲ መስቀል ክሌም ትገብሮ። ከምቲ ልክዕ ንካልእ ነገራት ካብቲ መስቀል ነምጽኦ እሞ ኣብ ህይወትና ነቲ መስቀል ዝተፈጸመልና ዘይመስል ህይወት ክንርኢ ከሎና ኣይግብኣንን እዩ ኢልና ንነጽጎ፣ ንቃወሞ፣ ንጽልየሉ። ልክዕ ከምኡ ኢና ክንገብር ዘለና ኣብ ሓርነት እውን። እታ ናይ መወዳእታ ራብዓይ ድማ ስቲግማታይዝድ ምግባር ኣየድልን እዩ ኢልና። ሓርነት ሰብ እንድህር ወፂኡ ሲ ከመይ ኢሉ ደኣ ገለ መለ እንዳበልናስ ደንገርገር ክንብል ኣይግብኣናን እዩ። ናይ እንጀራ ውሉድ እዩ ተባሂሉ እኮ። ሓራ ተወፂኡ ሰብ ንምንታይ ደኣ ከመይ ደኣ ኣሉ ገለ መለ እንዳበልና ደይኮናስ ብዛዕባ እቲ ሓርነት ንኣምላክ ክነመስግን እዩ ዝግባእ። ሸውዓተ ኣጋንንቲ ድወፀላ መግደላዊት ማርያም ክብላ ከሎሲ ከነኣእሳ ደልዩ ዶ ኣይኮነን? ኖ ኖ ኣይኮነን። ከምኡ ሓርነትሲ ኢንጆይ ድግበር ጽቡቕ እኮ ነገር እዩ። ሕጂ እዚ ዓይነት ስለ ዘሎ እቲ ኣትሞስፌርና እንታይ ይኸውን ማለት እዩ? ናይ ናጽነት ቦታ ይከውን እዩ። ሰባት ክጽልየሎም ዋ ከይዋረድ፣ ከየብል፣ ከይወድቕ፣ ከምዚ ከይከውን፣ ኣጋንንቲ ከየብሉ ገለ መለ እንዳበልና ንኸይድ። ኖ ኖ፣ እዚ ናይ ሓርነት ቦታ እዩ። እንጀራ ውሉድ እዩ። ሰይጣን ርኢኹም እንታይ ይብል ነይረ? ካብቲ መሓዙስ ምድንጋሩ ድማ ይከፍእ። ማቴዎስ 17ስ ጎይታና የሱስ ክርስቶስ ከም ትፈልጥዎ ሰለስተ እቶም ዘቕርቦም ሰባት ሂዝዎም ደይቡ ናብቲ ከረን ምልዋጥ ድበሃል። ኣብኡ ክብሪ ተገሊጹ፣ ድምፂ ኣምላኽ መጺኡ፣ ኤልያስ ሙሴ ተገሊጾም፣ ብዙሕ ነገር ምስ ኮነ ምስ ወረዱ ግን ሽግር ነይሩ ኣብ ታሕቲ። ትሽዓተ ደቀ መዛሙርት ንሓደ ኣጋንንቲ ዝሓዞ ወዲ ምውፃእ ስኢኖም ክሳቀዩ ጸኒሖሞ። ኢየሱስ ምስ መጸ እቲ ኣቦ ከምዚ ኢሉ ሃቲትዎ፣ ጎይታ ኢልዎ፣ ደቀ መዛሙርትኻስ ንምንታይ ምውፃእ ዝሰኣኑ ኢልዎ። ናይቲ ሰብ ሕቶ እዚ እዩ፣ ንምንታይ ሲ እዞም ደቀ መዛሙርት ከውፅኡ ኣይከኣሉ? ደቀ መዛሙርቲ ድማ ዳሕራይ ክትከዱ ከለኹም እቲ ክፍሊ ክትርእይዎ ከለኹም ሲ ንኢየሱስ ሓደ ሕቶ ሃቲቶሞ ከይዶም። ኢየሱስ ኢሎሞ፣ ንምንታይ ኢና ንሕና ኸ ክነውፅእ ዘይከኣልና ኢሎም። This is my point። እቲ ወዲ ግን ተረሲኡ፣ ብዛዕባኡስ ዘመስገነ የለን። ንምንታይ ኣየውፅዎን እዚኦም እውን ንምንታይ ደኣ ኣየውፃናዮን ኮይኑ እቲ ዘረባ። ክሳብ ሕጂ ከምኡ እንዳበለ እዩ ዘደናግረና ንቤተ ክርስቲያን። ሓደ ሓፍቲ ወይ ሓደ ሓዊ እንድሕር ሓራ ኮይኑስ ኣብ ክንዲ ነቲ ሓርነቱ ነመስግን፣ ንምንታይ ደኣ? ከመይ ኢሉ ደኣ? ኣገልጋሊት ደይኮነት ደኣ? ክስታይ ደይኮነ ደኣ? ገለ ገለ ክንብልሲ ብኮንፊውዥን ንተሓዝ ኣብዚ። እዚ ወዲ እኮ እቲ ክፍሊ ክነግረና ከሎስ እቲ ኣጋንንቲ ናብ ሓውን ናብ ማይን እንዳውደቐ ክንደይ ዘሰቅዮ እኮ እዩ። ሓደ ሰብ እኮ ተገላጊሉ ኣሎ፣ ብዛዕባኡ ግን ምንም ምስጋና የለ፣ ገለ የለ። ኮንፊውዝድ ኮይኖም። ስለዚ ካብዚ ኮንፊውዥን እዚ ክንወፅእ መታን እዩ እቲ ዝሓለፈ ሰሙን ዝተምሃርናዮ። ሎሚ ክንከይድ ከሎና ጀነራል እዩ እቲ ትምህርቲ። ሕጂ ብዙሕ ግዜ እንብሎ ነገር ኣሎ ምሽ? ክርስትያን እንተኮይኑ ከምዚ በቃ ሓርነት ክኸውን ኣሎ ገለ። እወ ጽቡቕ። ግን እኮ ሕጂ ንገዛእ ርእሰይ እውን እናወቐስኩ እንደ ክስታይ ዝገብረልኩም፣ ሰብ ድሂኑ ምስ መጸ እቲ ምስባር፣ እቲ መርገማት ምስባር፣ ምንጋፍ ክንምህሮ እንድሕር ደይክኢልና፣ እንድሕር ደየጸሊናዮ ደኣ ከምኡ እኮ እንዳኾነ እዩ ክኸይድ። ምስቲ ተጽዕኖታት እዩ ክነብር ክኸውን። ሕጂ ዝረኣየኒ ክኸውን ዘለዎ ነገር ከመይ ይመስለኩም? ከም ዲፓርትመንት ኣሎና እዩ ዝኒኦ፣ ግን ኩሉ ግዜ ረን ክንገብሮ ኣክቲቭ ክኸውን ዘለዎ ሰባት ጎይታ ምስ ተቐበሉ ክነእትዎም ይግባእ ናብ ሓደ ክላስ። እንታይ ዓይነት ክላስ? ናይ ምንጋፍ ክላስ። ኩሉ ነገራቶም ሲ እንታይ ድገብሩሉ? ድሰባበረሉ። መርገም ዘበለ ኩሉ፣ ተጽዕኖታት ዘበለ ኩሉ ፈሊጦም ብክርስቶስ ኢየሱስ ዘለዎም ስልጣን እናመሃርናዮም ኣብኡ ኤክሰርሳይዝ ገይሮም ነቲ ስልጣኖም ካብ ኩሉ ተጽዕኖታት ክናገፉ። ስለዚ ሕጂ ጀነራል ዝኾነ ነገር ግን ሎም መዓልቲ ክንርኢ ሰለስተ ዓይነት ኣብ መጽሓፍ ቅዱስ ዘለዉ ሓፈሻዊ መርገማት ክንርኢ። ሰለስተ። ቀዳማይ ጀነሬሽናል ዝኾነ ከርስ ወይ ድማ ካብ ወለዶ ዝመጽእ መርገም እዩ። ሚዛኑ ከትሕዞ መታን ኣብ ኩሉ ትምህርታተይ ተሪእኹም እዚ ናብ ሓደን ናብ ሓደን ስለ ንኸይድ ሚዛን ከትሕዝ ብጽሑፍ እየ ዝፍትን ዘለኹ። ካብ ወለዶ ዝመጽእ ወይ ድማ ጀነሬሽናል ከርስ ጥራይ ደይኮነስ ጀነሬሽናል ድማ ብሌሲንግ ኣሎ። እዚ እውን ክንሕዞ ግባእ። ኣምላኽ መጽሓፍ ቅዱስ ዘንበበ ሰብ ብቐሊሉ ኣይደንቲፋይ ዝገብሮ ነገር ኣምላኽ ናይ ጀነሬሽን ኣምላኽ እዩ፣ ናይ ወለዶ ኣምላኽ እዩ። ኣነ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እየ ዝበለ እዩ። ናይ ጀነሬሽን ንትውልዲ እዩ ኣምላኽ። ሓጢኣት ናይ ኣዳሙን እኮ ናብ ኩሉ ጀነሬሽን እዩ ኣትዩ። ሮሜ ምዕራፍ 5 ብሓደ ኣዳም፣ ብናይ ኣዳም ሓጢኣት ሲ እንታይ ኮይኑ? ናብ ዓለም ኩሉ ሓጢኣት ከም ዝኣተወ፣ ጽልዋ ናይቲ መርገሙን ከም ዘሎ እኮ ኢና ንርኢ። ኣዳምን ሄዋንን ምስ ወደቁ ኢሚድየት ካብ ዝመጸ መርገም እኮ ንኣዳም ብጻዕርኻ ክትበሊ ኢኻ ተባሂሉ። እሾኽን ኮርባንሲ ክተብቁል እያ ተባሂሉ። ንሄዋን ድማ ድሕሪ ሕጂ ብጻዕሪ እንታይ ክትገብሪ ኢኺ? ክትጠንሲ፣ ክትሓርሲ ኢኺ ኢልዋ ምሽ? ሕጂ ኣቕለል ኣቢልኩም ረኣይዎ እንዶ። ክርስትያን ስለ ዝኾና ዘን ኣሕዋትና ካብዚ ጻዕሪ እዚ ተገላጊለን ድየን? እቲ ጀነሬሽናል ነገር እኮ መጽእ ኣሎ። ሕጂ ኢንዲቪጁዋል ኤንድ ጀነሬሽናል ዝበሃል ነገር እሱ ኣይተደናገርኩን። ምናልባት ከምኡ ትሓስቡ ዘለኹም ሰባት እንተለኹም ከነጽረልኩም። ንጀነሬሽን ክኸይድ ከሎ ብናይ ኣቦኻ ኣቦሓጎኻ ሓጢኣትሲ ትሕተት ኣይኮንኩን ድብል ዘለኹ። ኣይትሕተትን ኢኻ። You are not guilty on that ዝብል ዘለኹ ግን ተጽዕኖ ግን ኣለዎ። እቲ ተጽዕኖታት ግን ክትሰብሮ ይግብኣካ እዩ። እቲ ዘረባ ኣይደንቲፋይ ግበሮ እሞ ስበሮ ድማ። ገሊኡ ሰብ ኣብ ፋሚሊኡ ኣብቲ ዓሌት እንታይ ይገጥሞ መስለኩም? እንታይ ይሉ? ኣቦኡ ተፋቲሑ፣ ሓወቦኡ ተፋቲሑ፣ ኣሞኡ ተፋቲሓ ኣላ። ኤቭሪ እቲ ኤርያ ሲ ዲቮርስ ዝበሃል ነገር ሲ ክስታይ ዝገበሮ እዩ። ሕጂ ከም ክርስትያን ስቕ ኢልካ ኣይትደቅስ ኣብዚ ጉዳይ እዚ። ድማ እታ ሓንቲ እኮ የብለይን። ከምዚ ገለገለ እኮ በታ ሓንቲ እንታይ ኢሉ ሓደ እኮ ኣኽቢድዋ ተዘይኮይኑ፣ ኣጋንንቲ ተጽዕኖ የለን፣ ገለ መለ ገለ ገለ ይበሃል ኢሉ። ሕራይ እታ ክትሓትት ከለኻስ ንምንታይ ክትብል ከለኻ የለን፣ ደደደ፣ ይር፣ ይር ድብል ኢልዋ። ባዕሉ እኮ ስፒሪት ኦፍ ፕራይድ እዩ ማኒፌስት ዝገብር ኢልዋ። ኣብ ክንዲ ጸልዩ ደፍርስሲ ብምጽላይካ እንታይ ዶ ትኸስር ኢኻ? ፕራይድ ግን ይመጽእ ቀላቐል። ሓወይ እንተሎ ኣብ ከባቢኻ ረኣይ እሞ ኣይደንቲፋይ ጌርካ ስበሮ። ኢየሱስ ክርስቶስ ጎይታ እዩ። ኣይኮነን ኣብ ካልእ ግደፍዎ እሞ ሕክምና እኳ ክትከዱ ዶክተር መጀመርያ ክትሕዙ ከለኹም ኣነ ተሓቲተ፣ ኣቦኻ ዶ ሽኮር ኣለዎ? ናይ ልቢ ፕሮብሌም ዶ ኣለኩም? ዶካትር ከማንሲ they know እቲ ሄረዲቲ ክስታይ ከም ዝመጽእ ስለ ዝፈልጡስ ኣነ ሕጂ ንኡ ተቐበልዎ ኣይኮንኩን ድብል ዘለኹ። ባይዘወይ ኖ፣ ኖ፣ ኣይትቀበሎ። ክንመጽእ ኢና ክፈርስ እዩ ዘለዎ። ግን ጀነሬሽናል ዝኾነ ብሌሲንግ ይኹን እቲ ከርስ ተጽዕኖስ ናብ ሰብ ህይወት የምጽእ እዩ። ቅድሚ ጥቕሲ ምጥቃሰይ ሓደ ታሪክ ክነግረኩም ወይ ድማ ሓደ ዝተፈጸመ ነገራት ኣብ ክልተ ሰባት ዝተጸንዐ ነገር ክነግረኩም። ጆናታን ኤድዋርድስ ዝበሃል ሰብ ነይሩ። ጆናታን ኤድዋርድስ ማለት ኣብ 18 ሰንቸሪ ከባቢ ዝመጸ ሪቫይቫል እግዚኣብሔር ዝተጠቀመሉ ኣብ ኣሜሪካ ሰብኣይ እዩ ጆናታን ኤድዋርድስ። ጆናታን ኤድዋርድስ ድሕሪ ሞቱ ድሕሪ 150 ዓመት ደቂ ደቁ ኩሎም ሲ እንታይ ከም ዝኾኑ ኣጽኒኦሞም። 1400 እዮም ደቂ ደቁ ዝነበሩ። ካብዞም 1400 ሰባት እንታይ ከም ዝኾኑ ክነግረኩም ኣብ ሓደ መጽሓፍ ዝረኸብኩ እየ። ሓደ ካብዚ ደቂ ደቁ ማለት እዩ፣ ካብቲ ናቱ ወለዶ ሓደ ቫይስ ፕሬዚደንት ኮይኑ፣ ናይ ኣሜሪካ ቫይስ ፕሬዚደንት፣ ክልተ ናይ ኮሌጅ ዲናት ኮይኖም፣ እቲ ሓደ ናይ ሎ ስኩል፣ እቲ ሓደ ናይ ሜዲካል ስኩል፣ ሰለስተ ናይ US ሴናተር ኮይኖም፣ ካልኦት ሰለስተ ድማ ገቨርነርስ፣ በብስቴቱ ድገዝኡ ገቨርነርስ ኮይኖም፣ ሰለስተ ካልኦት ድማ በብከተማ ሜየርስ ነይሮም። 13 ናይ ኮሌጅ ፕሬዚደንትስ ተረኺቦም፣ 30 ደያኑ ጀጅስ ተረኺቦም፣ 60 ዶክተርስ፣ 60 ዶክተርስ፣ 65 ናይ ዩኒቨርሲቲ ፕሮፌሰራት፣ 75 ሃይ ራንክ ዘለዎም ሚሊታሪ ኦፊሰርስ፣ ጀነራል ገለመለ ገለመለ፣ ካልኦት 80 ድማ ኣብ ካልእ ናይ ፐብሊክ ጸፍሒ ስልጣን ዘለዎም ሰባት፣ ፐብሊክ ኦፊሰርስ፣ 100 ክለርጂ፣ መንፈሳዊ ኣገልግሎት ድህቡ ፓስተራት ገለ ተረኺቦም ካብ ጆናታን ኤድዋርድስ ደቂ ደቁ። 285 ኮሌጅ ግራጁዌትስ ብዝተፈላለየ ዓይነት ፕሮፌሽን ዝኣዩ ሰባት ኮይኖም። ኣነ ነዚ ከንብብ ከለኹ ከመይ ከም ዝሕጎስ ክነግረኩም ኣይክእልን። ብዛዕባኹም እኮ ይዛረብ ዘለኹ። ድሕሪ 150 ዓመት ደቂ ደቅኹም ክጽናዕ ከሎ፣ እስኻ ንጎይታ ስለ ዝኣመንካ፣ እዚ እኮ እዩ፣ መርገም ኣባኻ በጺሑ ተሴሩ ኣሎ። መርገም ኣባኺ በጺሑ ተሴሩ ኣሎ። ሕጂ ንደቂ ደቅኻ እተሕልፎ እንታይ እዩ? በረኸት እዩ። ኢየሱስ ክርስቶስ ጎይታ እዩ። እድለኛታት እኮ እዮም ደቅና። ብዙህ ነገራት እኮ ጸርዩሎም ኣሎ። ንስኻትኩም ድተቓለስኩሞ፣ ድኸድኩሞ፣ ላዕልን ታሕትን ድበልኩሞ፣ ኩሉ ነገራት እኮ ኣይደግምዎን እዮም። ኢየሱስ ክርስቶስ ጎይታ እዩ። ብሓፈሽውን ኣነ ከምዚ ገይረ ኣግፊሐ፣ እዛ ዓዲ ዘላ እኮ በቲ ጀነሬሽናል ብሌሲንግ እዩ። እቲ ናይ ጎይታ ነገር እኳ እንተዘየለ፣ ግን ናይ ኣቦታቶም ነገርሲ ክሳብ ሕጂ ኣማጺ እኳ ወለዶ እንከሎስ፣ ግን እቲ you can see the blessing፣ እቲ በረኸት ግን ስቲል ትሬስ ክግበር ድከኣል። ስለዚ ብሓደ ጥራይ ንርኣዮ፣ በረኸት ይሓልፍ እዩ። ኣብርሃም ዝተባረኾ በረኸት ኩሉ ኢንዲቪጁዋል ብሌሲንግ ኣይነበረን። ኣብ ኩሉ ናይ ኣብርሃም በረኸት ብኣኻ ገይረስ ንትውልዲ ክባርኽ እየ ድብል እዩ ዘለዎ። ብኣይን ብኣኻን ገይሩ እግዚኣብሔርሲ ንወለዶ እዩ ድባርኽ። ኢየሱስ ጎይታ እዩ። ብዘሕዝን መንገዲ ድማ ናይ ካልእ ሓደ ሰብ ክነግረኩም። ኣብ ኒውዮርክ ኣብ 1877 እዩ እቲ መጽናዕቲ ተገይሩ፣ ሓደ ሶሲዮሎጂስት ኣጽኒዕዎ። ነቲ መጽናዕቲ ግን ደበገሰ እንታይ እዩ ተኢልኩም፣ 42 ሰባት ዝኾኑ ኣብ ኒውዮርክ ቤት ማእሰርቲ ዝነበሩስ ላስት ኔሞም ሓደ እዩ። ከይዱ ከይዱስ ናብ ሓደ ሰብ እዩ ዝኸይድ። እዚ ሰብ እዚ ማክስ ጃክስ እዩ ዝበሃል። ተራእይዎስ ናብዚ ሰብ እዚ እያ ትኸይድ፣ እታ ላይን፣ እታ ፋሚሊ ትሪሲ ከይዳ ከይዳ ናብ ማክስ እያ ትመጽእ። ኦ፣ እምበኣር ኢሉ ሓደ ሶሲዮሎጂስት ኣጽኒዕዎ፣ ናይዚ ደቁሲ እስኪ እንታይ እዮም ኮይኖም ኢሉ ኣጽኒዕዎ። ናይዚ ድማ 1200 ሰባት ተረኺቦም። ናይ ጆናታን ኤድዋርድስ 1400 ኢለኩም። 1200 ሰባት ምስ ተረኣዩ ዝኾንዎ ክነግረኩም። ሸውዓተ መርደረርስ እዮም፣ ሰብ ቀቲሎም ዝተኣስሩ ሰባት እዮም። 60 ሰረቕቲ እዮም፣ ብምስራቕ ኣብ ቤት ማእሰርቲ ገለ ዝኣተዉ እዮም። 190 ኣመናዝር እዮም። 150 ብዝተፈላለየ ዓይነት ክራይምስ ኮንቪክትስ እዮም። እዚኦም እውን ኣብ ቤት ማእሰርቲ እዮም። 310 ነዳያት፣ ሆምለስ፣ በቃ ባይታ ዝዘበጠ ድኽነት ምስቅልቅል ዝበለ ህይወት ዝነበሩ። ካልኦት 440 ብዝተፈላለየ ኣዲክሽን፣ ኣልኮሆል ገለ፣ ድራግስ ገለ፣ ብኣዲክሽን ህይወቶም ቤቶም ምስቅልቅል ዝበለ ሰባት እዩ። 300 ፕሪማቹር ዴዝ ዝገጠሞም ኢልዎ፣ ኣብ ዘይ ግዜኦም ሲ ዝተቆጽዩ ዝሞቱ ሰባት እዮም። 1200 ብኸምዚ ኣሕሊፎም። ናይ ሓደ ንኣምላኽ ኣገልጊሉ ናብ ኣምላኽ ነገሩ ዘምጽአ ሰብ ንትውልዲ እዩ በረኸት ዝኸውን። ሓደ ኣማጺ ድማ እንታይ እዩ? ንትውልዲ ኩሉ እዩ ዝጸሉ። ኣነ ንስኻትኩምን እግዚኣብሔር ረዲኡና። ወለዶና ዘበለ ኩሉ ክቀንእ ናይ በረኸት ነገር ኣብ ልዕሊኡ ክመጽእ መታንሲ ጎይታ መሪጹና፣ እዚ እድል እዚ ሂቡና። ክብሪ ንኣምላኽና ይኹን። ኣረ ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ኣብ ዘጸኣት 20 ቁጽሪ 3 ሓጢኣት ኣቦታት ኣብ ደቂ ክሳዕ ሳልሳይ ክሳዕ ራብዓይ ወለዶ ዝቐጽእ፣ ነቶም ዝፈትዎ ትእዛዛተይ ድማ ንዝህልው ግና ኢሉ ክሳዕ ኣሽሓት ምህረት ዝገብር፣ for 1000 generations ምህረት ዝገብር እዩ እግዚኣብሔር። በዚ ድማ ከም ዝበልኩኹም ጽልዋ ግን ኣለዎ ድማ። ሕጂ ኢንዲቪጁዋል ከም ዝበልኩኹም ድማ ኮርፖሬት ድማ ዝኾነ ነገር ኣብ መጽሓፍ ቅዱስ ከም ዘሎ ይፈልጥ። ማቴዎስ ተሪእኹም ምዕራፍ 1 ቁጽሪ 17 ወለዶታት ክዝርዝር ከሎ ካብ ዳዊት ክሳዕ ምርኮ ባቢሎን ኢሉና 14 እዮም። ነዚኦም ጥራይ ተሪእናዮም። እቲ ናይ መወዳእታ ዮኣቂም መስለኒ። ተሪእኹሞም እዞም 14 ገሊኦም ናይ ዳዊት ነገር ዝወረሱ እዮም፣ ገሊኦም ድማ ፈጺሙ ናብ ካልእ ክፍኣት ዝኸዱ ሰባት እዮም። ኣብ ማእኸል ማእኸልሲ ነቲ ጀነሬሽናል ነገር ከም ዮስያስ ዓይነት ሰለስተ ትውልዲ ዝመጸ ክፉእ ነገርሲ በበጢሶም ድማ ዝወፁ ሰባት ትረኽቡ። ስለዚ ክልቲኡ ዓይነት ነገር ኣሎ። ንሕና በጢስና ዝወፃና ሰባት ኢና። Whatever ዓይነት ብሌና ዝነበረ ነገራት ኩሉሲ ብክርስቶስ ኢየሱስ መጺና ሕጂ ሓድሽ ጀነሬሽን፣ ሓድሽ ወለዶ በረኸት ክወርስ መታን ዝመጻና ሰባት ኢና። ኢየሱስ ክርስቶስ ጎይታ እዩ። ተጽዕኖታት እንተሎኸ ከምቲ ኣንቶይ ዝበልኩኹም ኣይደንቲፋይ። ሕጂ ኣነ ካብ ዝብለኩም ንላዕሊ መንፈስ ቅዱስ ኣሎ። ንነፍሲ ወከፍኩምሲ ኣበየናይ ኤርያ ክትዋግእዎ ክትሰብርዎ ከም ዝግባእ ዝነግረኩም። ኣብርሃም ኣብ ዕብራውያን ምዕራፍ 9 ቁጽሪ 7 ኣብርሃም ንመልከ ጸዲቅ ነቲ ናይ ኣምላክ ካህን እሽር ሂብዎ። ኣብ ዕብራውያን መጺኡ ክዛረብ ከሎስ ሌዊ ድማ ኣብ ህቆ ኣብርሃም ኮይኑስ እንታይ ገይሩሎ ኢልዎ? እሽር ሂቡሎ ኢልዎ። እታ ኣይድያ እኮ ሓንቲ እያ፣ ረኣይዋ። ሌዊ ኣብ ዘይነበረሉ፣ ሌዊ ማለት ኣብርሃም፣ ይስሐቅ፣ ያዕቆብ፣ ሌዊ ራብዓይ እዩ። ኣብርሃም ድሓቦ ግን ኣምላኽሲ ሌዊ እውን ከም ዝሃበ ገይሩ ቆጺሩሉ። ኣብርሃም ንጠንቋሊ ሂቡ ነይሩ ኸተዝኸውን እቲ ኢንፍሉወንስ ኽሲ እንታይ ክገብረካ እዩ? ክመጽእ ማለት እዩ። ስለዚ ነቲ ኢንፍሉወንስ፣ ነቲ ተጽዕኖታት ካብ ወለዲ ዝመጽእ፣ ካብ ጀነሬሽንና ዝመጽእ ሲ እንታይ ክንገብሮ እዩ ዝግባእ? ኣይደንቲፋይ ጌርና ክንሰብሮ። ጀነሬሽናል ብሌሲንግ ኣሎ፣ ጀነሬሽናል ድማ ከርስ ኣሎ። ካልኣይ፣ ምስቲ ግዜ ክፈጥን ኣሎኒ። ናይ ቃል መርገም ኣሎ። ካልኣይ መርገም ድማ ብኣፍ ድወፅእ፣ ብቃላት ድወፅእ መርገም እዩ። ያዕቆብ 3:10 ካብ ሓደ ኣፍሲ ምርቓን መርገምን ይወፅእ ኢልዎ። ካብ ሓደ ኣፍሲ ምርቓን መርገምን ይወፅእ። ካብ ኣፍ እንታይ ይወፅእ ማለት እዩ? መርገም ይወፅእ እዩ። ሓደ ኤግዛምፕል ክበኩም። ያቤጽ ድበሃል ኣብ ቀዳማይ ዜና ምዕራፍ 4 ቁጽሪ 9ን 10ን ንረኽቦ። ጀነሬሽን እናጠቐሰ፣ እናጠቐሰ፣ እናጠቐሰ ስኢሉ ሽም ጥራይ ነይሩ። ኣብ ያቤጽ ክበጽሕ ከሎ ክልተ ጥቕሲ ገለ ሓሳብ ይቡና። ያቤጽ ኢሉና፣ ኣዲኡ ብጻዕሪ ወሊደዮ እሞ እዝስ ያቤጽ እዩ ኢላ። እንታይ ማለት ከም ዝኾነ ትፈልጡ? ያቤጽ ማለት ጻዕሪ፣ ቁስሊ፣ ፔን ማለት እዩ። ከምቲ ኣንቶይ ዝበልክዎ ኩለን እኮ ካብ ሄዋን ጀሚረን ብጻዕሪ ክወልዳ ተባሂለንን ብጻዕሪ እየን ድወልዳ። እዚኣ ግን ምናልባት ምርር ድበለ፣ ክይድ ድበለ ጻዕሪ ኣብቲ ሓራስ ግዜ ገጢምዋ ነይሩ መስለኒ። ግን ብጣዕሚ ዘሰንብድ፣ ቨሪ ኣንፎርቹኔት ዝኾነ ነገር ግን ጌራ። ንወዳስ ከምቲ ንቡር እኮ መጽሓፍ ቅዱስ ከም ዝብሎ ምስ ተወልደ እቲ ሕፃን ምስ መጸ ነቲ ስቅያት እንታይ ክገብሮ እዩ ዝግባእ? ከረስዖ። እዚኣ ግን ኣይረስአትን። ንወዳስ እንታይ ኢላ ጸዊዓቶ? ያቤጽ፣ ጻዕሪ፣ ቃንዛ፣ ቁስሊ ኢላቶ። ኤቭሪ ታይም እሰብዎ። ያቤጽ ናብ ቤት ትምህርቲ ምስ ከደ ኣቴንዳንስ ቁጽሪ 1 ገብረ ማርያም፣ ቁጽሪ 2 ሃብተ ማርያም፣ ቁጽሪ 3 ቁስሊ፣ ኣቤት፣ ጻዕሪ፣ ኣቤት፣ ቃንዛ፣ ኣቤት። ምስ መጻወቱ ኸይድ ከሎ ቃንዛ፣ ቁስሊ። ያቤጽ ግን ሽኡ ሓደ ነገር ገይሩ። ያቤጽ ጸለየ፣ "እንተ ትባርኸኒ" ኢሉ። እዚ ዝሓዘኒ ነገር ድማ I don't want to be limited፣ ዶባተይ እንተ ተግፍሖ፣ ቁስልን ገለን ደይኮነስ፣ ኧረ ኢድካ ኣብ ልዕለይ እንተትኸውን፣ ካብ ኩሉ ጭንቂ፣ ካብ ኩሉ ድማ ስቅያትሲ እንተተናግፈኒ፣ እንተተድሕነኒ ኢሉ ጸልዩ። ብዙሕ ሰብ ኣሎ። ብዙሕ ካውንስል ክገብር ከለኹ ገለ ዝሰማዕኹ ኣሎ። ኣባና ብፍላይ ሳጓታት ገለ ከም ድላይካ እዩ፣ ኣጣብቆ እዩ። ናይ ሰሓቕ፣ ናይ ዘቋሽሽ፣ ኣትሒቱ ክስታይ ዝገብርሲ ሳጓታት ዘሎና ሰባት ብዙሓት ኣሎና። ሕጂ ክበሃል ከሎ ሽኡ ንስሕቕ ንኸውን። ምስቶም መሓዙትና ገለ we just laugh በቃ ገለ። ዲፕ ኢንሳይድ ግን ደድምየና፣ ዘቑስለና። ሕጂ እዚ እናተነግረ እናተነግረ ኣብ ልዕሌኻ ሽም እዩ፣ ሳጓ እዩ። ኤቭሪ ታይም እዩ ዝጽዋዕ ዘሎ። ከም ያቤጽ ማለት እዩ። ሄይ ቁስሊ፣ ሄይ ቃንዛ ዓይነት። እዚ ዓይነት ነገራት ኣብ ህይወትና እንተሎ፣ ዋትኤቨር ብቃል ዝተነግረ ዘበለ ኩሉ ብስም ኢየሱስ ክርስቶስ ክስበር እዩ ዘለዎ። ስቕ ኢልና ምስኡ ክንከይድ የብልናን። ብሬክ ኢት። ብፍላይ ድማ ኣብ ልዕሌኻ ስልጣን ዘለዎ ሰብ ክዛረብ ከሎ። እዚኣ ኣደ እያ። ስልጣን ከመይ ድዩ? ሰለስተ እኮ ዓይነት ስልጣን እዩ ዘሎ፣ ምሽ? መንፈሳዊ ስልጣን ኣሎ፣ ናይ ቤተሰብ ስልጣን ኣሎ፣ ሲቪክ ዝበሃል ድማ ናይ መንግስታት ስልጣን ኣሎ። መማህራንካ ገለ they have authority on you። እዚ ኣይረብሕን እዩ፣ እዚ ኣብ ምንም ኣይበጽሕን እዩ፣ ገለ ገለ ዝተባህለ ዘበለ ኩሉ ክስበር እዩ ዘለዎ። ብቓላት ናይ ሰባት፣ ብዘረባ ናይ ሰባት፣ ብመርገምሲ ሊሚትድ ክንከውን የብልናን። ኣመቱ ኣመት ፍረ እዩ። ፍሩትፉል ክንከውን እዩ ዝግብኣና። ዝተዘርበ ኣብ ልዕሌና ዘሎ ማንኛውም ዓይነት ቃላት ድማ ዝሓዘና በኢየሱስ ክርስቶስ ስም ምሳና ነዛ ኣመት እዚኣ ኣይሰግርን እዩ። ብሽም ኢየሱስ ክርስቶስ ይሰበር። ሓግዙኒ፣ የማናይ ኢድኩም ኣልዕሉ። በኢየሱስ ክርስቶስ ስም። ሃንሳ፣ ሃንሳ፣ ሃንሳ። ስለ ነፍሲ ወከፍካ ኢኻ፣ ነፍሲ ወከፍ ስለ ገዛእ ርእሱ። ማንኛውም ዓይነት በኢየሱስ ክርስቶስ ስም ዝተዘርበ፣ ኣብ ልዕሌኻ ዝተዘርበ ቃል፣ ባዕልኻ እውን ዝተዛረብካዮ መፈንጠራ ዝኾነ በኢየሱስ ክርስቶስ ስም ይሰበር። እስኪ ሃንሳ፣ ከምኡ ኣይትመስሉን ኢኹም። ሃንሳ፣ የዳውኩም ኣልዕሉ እሞ ብሓባር ኩሉ ሓሲብኩም ብሽም ኢየሱስ ክርስቶስ ክንብል ኢና። ሓደ፣ ክልተ፣ ሰለስተ። በኢየሱስ ስም ሰበር። ካልኣይ ግዜ፣ በኢየሱስ ስም ይሰበር ካብ ልዕሌና። ሳልሳይ፣ በኢየሱስ ስም ይሰበር። ኣሜን። ክብሪ ንኣምላኽና ይኹን። ጎይታ ይባርኩም። ይሰበር። ሳልሳይ፣ ብደገ ዝመጽእ ድማ እዩ። ብደገምቲ ጠንቆልቲ ዝንገር ኣብ ልዕሌኻ ዝመጽእ ዝውርወር። ኤፌሶን 6:16 ዋልታ እምነት ኣልዕሉ ክብል ከሎ እኮ ንምንታይ እዩ? ነቲ ክፉእ ርሱን መንትግ ዘበለ ክተጥፍኡ መታን። ሕጂ ክፉእ መንትግ ከምዚ ፊዚካሊ መጺኡ ዝወግኣና ትጽበዩ ዲኹም? የለን እኮ ከምኡ። ግን ድልቀቅ ግን ኣሎ። ጠንቆልቲ ዝለቅዎ፣ ደገምቲ ዝለቅዎ፣ ዝዝረብ፣ ዝመጽእ። ስለዚ ከም ክርስትያን ኤፌሶን ምዕራፍ 6 እኮ ተዋጋእ እዩ። ካብ ኤፌሶን ምዕራፍ 1፣ ምዕራፍ 2 ኣቐሚጡ ኣጽኒሑካስ ኣብዚ ኢኻ ዘለኻ ኢሉስ፣ በል ሕጂ እንታይ ግበር? ዕጥቅኻ ኣልዕል፣ ኩሉ ኣጽዋር ኣምላኽ ኣልዕል። ደሓርከ ክፉእ እዘን መንትግ፣ whatever ድንገር። የሕዋተይ፣ ጽቡቕና ዘይፈቱ፣ ክዓግት ድደሊ፣ ንሕና ኣብዚ ክንፈሪ ኢና ክንብል ከለና፣ ከይንፈሪ መታን፣ ባረን ገይሩ፣ ኣንፍሩትፉል ገይሩ ከትርፈና ዝደሊ ድማ ጸላኢ ኣሎ። እቲ ደስ ዘብል፣ እቲ ጽቡቕ እንታይ መስለኩም? ኣመት ሙሉ እኳ እንተነደቆ፣ እስኻ ብሓንቲ ብኢየሱስ ስም ክትብል ከለኻስ፣ ኣመት ሙሉ ዝነደቆ ነገር ተፍርሶ ኢኻ። ኢየሱስ ክርስቶስ ጎይታ እዩ። ይፈርስ። ስለዚ ስቕ ኣይንበል፣ ነፍርሶ እየ ዝብል ዘለኹ እምበር፣ ኣፈራሪሐ ክህዘኩም ኣይኮነን። ስልጣን ተዋሂብና ኢና፣ ሽሙ ኣሎና፣ ንጠቀመሉ። ይፍረስ። እዚ ክንዋግኦ ከለና ብክልተ መንገዲ እዩ። እቲ ሓደ ከምዚ እንዳፍረስና እዩ። እቲ ሓደ ድማ እቲ ኣንቶይ ዝበልኩኹም እታ ዶርካ ብምዕጻው እዩ። በቃ ቀጽርታት ዘበለ ኩሉ ሲ እቲ ኣብ ዙርያኻ ሲ ምንም ዓይነት እድል ፉትስቴፕ ሲ ከይሃብካዮ፣ ስፍራ ከይሃብካዮ። ኣብ ዘሁልቁ ምዕራፍ 22 እቲ ክፉእ ክረግም ዝመጸ በልኣም እኮ እንታይ ዶ ክገብር እዩ መጺኡ? ክዛረብ እኮ እዩ። ብዘረባ ነቲ ህዝቢ እንታይ ክገብር? ክረግም እኮ እዩ መጺኡ። ግን ምስ መጻ ኣይከኣለን። ማህደሪታትካ ክንደይ ጽባቐ ኢሉስ ከማን ክባርኽ ጀሚሩ። እቲ ዘምጽኦ ንጉስ እኮ ፈሊጡ፣ ዋላ እንታ ዘይረገምካሲ ኣይትባርክ፣ ሱቕ በል ኢልዎ። ኣብ ቃላት ዘሎ ሓይሊ ስለ ዝፈልጥ ሱቕ በል ኢልዎ። እሱ ግን ክባርክ ጀሚሩ። ዳሕራይ ግን ሓሊፉ ኣብ 31:16 ናቱ ምኽሪ ምዃኑ ይነግረና። ምኽሪ በልኣም ዝተባህለ። በልኣም ናይ ንጉስ እልልታ ኣብ ማእኸሉ ዘሎ፣ እግዚኣብሔር በቃ ምስኡ ዘሎ ህዝቢ ምዃኑ ምስ ረኣየ፣ ኣኣ፣ እዚኣ ትሰርሕ ኢሉ ናይ ሞኣብ ኣንስቲ ኣምጽእ ኢሉ ኣብ ቅድሚኦም ከህልፎም ጀሚሩ። ዳሕራይ ንሳቶም ባዕላቶምሲ ናብቲ ምንዝርና ምስ ኣተዉ ምስ ኣምላኽ ኣባኢስዎም። 24,000 ሰብ ብኣንቲ መዓልትስ መይቱ። ብመርገም ደይሰርሐ ባዕሉ ግን ብዝሃቦም ምኽሪ፣ ብዝመጸ ምኽሪ ግን በታ ሓንቲ ግን ጥፍኣት መጽዩ። ስለዚ እዚ ብሽም ኢየሱስ ክርስቶስ ክንዋጋእ ይግባኣና። ኣጽዋር ክንሕዝ፣ ክንለብስ። ካልኣይ ድማ እግዚኣብሔር ኣምላኽ ዝተመስገነ ይኹን፣ ደጌታትና እንታይ ክንገብር ይግባኣና? ክንዓጹ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ብምንታይ ኢና ንሰብር? ከምቲ ዝረኣናዮ ኣብ ናይ ያቤጽ ህይወት ብጸሎት እዩ። ከምቲ ኣብ መጀመርያ መዓልቲ ናይ ትምህርትና ዝረኣናዮ በቲ ዝተዋሃበና ስልጣን ብስም ጎይታና የሱስ ክርስቶስ እዩ። በቲ ዝተዋሃበና ቃል ኢና ንሰብር። ቃል እንዲ ዝዝረብ፣ ቃል ድማ ተዛረብ። የሱስ ጎይታ እዩ። ሞኣብ ኣብቲ በሪኽ ወፂኡ ኢልዎ፣ እንተ ጸዓረ፣ ኣብ መቕደሱ ክጽሊ እንተ ኣተወ፣ ገለ እኳ እንታይ ይገብሮን እዩ? ኣይሰልጦን። ብዛዕባኻ ዝዝረብ ዘበለ ኩሉስ ከይስልጥን መታ፣ ከይሰልጦ መታ፣ ብምውጋእ፣ ብምዝራብ እዩ፣ ብቃል እዩ። ብደም ጎይታና የሱስ ክርስቶስ ኢና ንዋጋእ። ሕጂ እተን ዝሓለፈ ቁርብ ገገለ ከቨር ስለ ዝገበርናዮ፣ ብዙ ግዜ ድማ እቲ ብቃል ብስም የሱስ ገለ ዝብል ነገር ስለ ንሪኦ፣ ብደም ጎይታና የሱስ ክርስቶስ ዝብል ሕፅር ኣቢልና ርኢና፣ ጸሊና፣ ተዋጊእና፣ ኣፍሪስና ክንከይድ ኢና። ሕጂ ደም ድገብሮ ነገር ክንርኢ። ደም ጎይታና የሱስ ክርስቶስ ካብ ዘፍጥረት ምዕራፍ 3 ጀሚሩ ሓይሊ ናይ ደም እንታይ ከም ዝኾነ መጽሓፍ ቅዱስ ይነግረና እዩ። ብደበሎ ኸደኖም ካብ ዝብል ጀሚሩ። ምዕራፍ 4 ክንመጽእ ከለና ናይ ደም ዘለዎ ናይ ኣቤል መስዋዕቲ ከመይ ቅቡል ከም ዝኾነ ካብ ዝረኣናዮ ጀሚሩ። ደም ድገብሮ ነገራት፣ ደም ጎይታና የሱስ ክርስቶስ ዝገብሮ ነገራት፣ ሸውዓተ ነገራት ቅልጥፍ ኢለ ከትሕዘኩም። ዝበዝሐ ጥቕስታት ጥራይ እንዳነገርኩኹም ክኸይድ ምስቲ ሰዓትና። ቀዳማይ፣ ደም ንሞት ስኢሩ። ዘጸኣት 12 ቁጽሪ 7ን 13፣ ቀዳማይ ቆሮንቶስ 15:26 ሓዙ። ዘጸኣት 12:7ን 13፣ ቀዳማይ ቆሮንቶስ ድማ 15:26። እቲ ኣብ መወዳእታ ዝሰኣር ጸላኢ እንታይ ኢልዎ? ሞት እዩ። ሞት ብምንታይ ተሳኢሩ? ኣብቲ ደም ህይወት ኣሎ። ናይ ጎይታና የሱስ ክርስቶስ ምፍሳስ ናይ ደሙ ንሞት እንታይ ገይርዎ? ስኢርዎ። ድገርም እኮ እዩ። ኣብ ዘጸኣት እታ ናይ መጀመርያ ፋሲካ ዝመጸ ሞት ብምንታይ እዩ ተሳኢሩ እንተ ኢልኩም? ብደም። ኣብቲ ልዳት እኮ ደም እዩ ተገይሩ። ነቲ ደም ርኤ እንታይ ክገብረኩም እየ? ክሓልፈኩም እየ። እቲ ዘጥፍእ መዓት እውን ኣባኻትኩም ኣይክኸውን እዩ። ፋሲካና ክርስቶስ ድማ ተሓሪዱ ነዚ እዩ ዝገበረልና። ንሞት እዩ ስኢሩ። ካልኣይ፣ ናይ ሓጢኣት ይቕሬታ ረኺብና። ዕብራውያን 9:22፣ ብዘይ ምፍሳስ ደሙን ይቕሬታ ኣይከውንን ኢልዎ። ሳልሳይ፣ ድሕነት፣ ሳልቬሽን ረኺብና። ኢያሱ ምዕራፍ 2 ቁጽሪ 18፣ ሮሜ 5 ቁጽሪ 10። ኢያሱ ምዕራፍ 2፣ እታ ረኣብ፣ እታ ዘማዊት ሰበይቲ ዝነበረት፣ ቤታ ክድሕን መታንሲ እንታይ ግበር ተባሂላ፣ ቀይሕ ጨርቂ ናይቲ ደሙ ምልክት ድኾነ። መድሓኒኣ፣ መምለጢኣ ሲ፣ ኣብቲ ቤት እቲ ዝነበሩ ሰባት ኩሉ ድድሓኑሉ ሲ ምልክት ናይታ ጨርቂ እያ። ንሕና እውን ብጎይታ ብክርስቶስ ኢየሱስ ዝፈሰሰ ደም ኢና ድሒንና። ራብዓይ፣ ፈውሲ ረኺብና። ቀዳማይ ጴጥሮስ ምዕራፍ 2:24። ጎይታና የሱስ ክርስቶስ ክመውት ከሎ፣ ኣብ መስቀል ክውዕል ከሎስ፣ ንሱ ብዘፍሰሶ ደም ብቁስሉ ኢኹም ዝሓወኹም ተባሂልና ኣለና። ኢየሱስ 39 ግዜ እንታይ ተገይሩ ኣሎ? ተገሪፉ ኣሎ ምሽ? እታ ግርፋት 40 እያ፣ ግን 40 እንድሕር ሓሊፉ ሰብ ይመውት እዩ ስለ ዝበሃል፣ እቲ ዝገርፍ 40 ሓሊፉ እንድሕር ገሪፍዎ፣ እሱ ባዕሉ ይቅጻዕ። ስለዚ ነዚ ኣቮይድ ንምግባር 39 ግዜ እዮም ዝገርፉ ዝነበሩ። ከምቲ ኣብ ፓሽን ኦፍ ክራይስት ሙቪ ድረኣኹምዎ ድማ ኣብቲ ጭጉራፍ ዓፂን ኣፅሚ ገለ ድግበረሉ። ኤቭሪ ታይም ናብ ሕቆ ጎይታ ክኣልብ ከሎ ቆርበቱ ስጉ እንታይ እንዳገበረ እዩ ዝኸይድ? እንዳመንጨተ። 39 ግዜ ጎይታና የሱስ ክርስቶስ እና ካብ ኣካላቱ እናተመንጨተስ ደም ኣፍሲሱ እዩ። ኣብ ሕክምና ክዛረቡ ከለዉ ድማ ህማም ዘበለ ኩሉ ብክንደይ ይመስለኩም ካታጎራይዝ ድኸውን? ብ39። ነተን ኩለን 39 ዓይነት ህማማት ሓሓዲኤንሲ እንታይ ይኮኑላ? ጎይታስ ደሙ ኣፍሲሱልካ ኣሎ። ስለዚ ዋትኤቨር ሕጂ ዓይነት ህማም ዘይተኸፍሎ፣ ዋጋ ዘይተኸፍለሉ ህማም የለን። ደም ናይ ጎይታና የሱስ ክርስቶስ እንታይ ተገይሩ ኣሎ? ፈሲሱ ኣሎ። እዚ እኮ እየ ዝበልክዎም፣ እቲ ፖዚሽናል ንፍለጦ እሞ ክሌም ንገብር። ኢየሱስ ጎይታ እዩ። ሓሙሻይ ደም እንታይ ይገብር? ይቅድስ፣ ኮንሰክሬት ይገብር። ካህናት ካብ ሌዋውያን ወገን እዮም ድኾኑ። ኩሎም ሌዋውያን እኳ ካህናት እንተዘይኮይኑ፣ ካህን ድኸውን ግን ካብ ወገን ሌዊ። ካህን ክኾኑ ኮንሰክሬት ክግበሩ ከለዉ፣ ክቅደሱ ከለዉ ድማ ዘፀኣት 29 ቁፅሪ 20 ከም ዝነግረና ኣብ እዝኖም፣ ኣብዚ ኣባይ ኣባይቶም፣ ኣብ ኢዶም፣ ኣብ እግሮም ድማ ኣብታ ኣባይ ኣባይቶም እንደ ትበሃል ግን ኣብኣ እንታይ ይግበር? ደም ይግበር። እቲ ደም እንታይ ዝብል ዘሎ? ተቐዲሶም እዮም እዚኦም። ደም ጎይታና የሱስ ክርስቶስ እዩ ዝቀደሰና። ኢየሱስ ጎይታ እዩ። ናይ ማንም ከይንኸውን መታን ኮንሰክሬት ገይሩና ኣሎ። ክሌም ከይገብር ጸላኢ ኣነ ናይ ኢየሱስ እየ፣ ተቐዲሰ እየ ንብል ብደሙ እዩ። ደሙ እንታይ ይገብር? ሻዱሻ የንጽህ። ዘሌዋውያን ምዕራፍ 6 ቁፅሪ 10 እቲ ካህን ቀሚሽ ይወሃቦ ነይሩ፣ ይክደን። ዘካርያስ 3 ቁፅሪ 5 እቲ ንካህን ኢያሱ ኣብ ርእሱ እንታይ ተገይሩሉ? መጠምጠምያ። እቲ መልኣኽ ኣብኡ ደው ኢሉ ከሎ ክዳውንቲ ድማ እንታይ ገበርዎ? ከደንዎ ይብለና። ራእይ ምዕራፍ 7 ክንመጽእ ከሎ ግን ናይ ሓድሽ ኪዳን ካህናት እንታይ ከም ተኸደና ክነግረና ከሎ ራእይ 7 ቁፅሪ 9 ቁፅሪ 10 ጻዕዳ ክዳውንቲ ተኸዲኖም ጨንፈር ድማ እንታይ ሂዞም? ስየ ኣብ ኣእዳዎም ሂዞም ይብለና። ዳሕራይ ምስ ሓተተ እዚኦም መን እዮም? እዚኦም ክዳውንቶም በቲ ደም ገንሸል እንታይ ዝገበሩ እዮም? ዘጽረዩ። በቲ ደም ገንሸል እንታይ ገይሮም እዮም? ኣጻዕድዮም እዮም። ተሓሲብኩሞ እኮ ሊትራሊ ተወሲድኩሞ ደም እኮ ዘጻዕዱ ደይኮነ መሊሱ ኸማን ዘበላሹ እዩ። ነገር ግን ደም ጎይታና የሱስ ክርስቶስ እዚ መንፈሳዊ እዩ። ክዳንና እንታይ ዝገበሮ እዩ? ዝሓጸወ። ኣብ ቅድሚኡ ክንከውን ሕጂ ክንዋጋእ ገለ ከለና እኮ እዚ እዩ ርኢኹም ክርዳእና ዝግብኦ። ኣብዚ ፖዚሽን እዚ ኮይንካ ኢኻ ትዋጋእ። በቲ ዝሓለፈ ገለ ገለ ክመጽእ ክኸሰካ ከሎ ኖ፣ ኣነ ብደም ጎይታና የሱስ ክርስቶስ ክዳነይ እንታይ ዝገበርኩ እየ? ዘጻዕዳኹ እየ። ኢየሱስ ክርስቶስ ጎይታ እዩ። ሻብኣይ ናይ መወዳእታ መርገም ይሰብር እዚ ደም። ዕብራውያን 9:22 ተጽዕኖታት ዘበለ ኩሉ ኣብታ ቀዳመይቲ ክፍሊ እያ እዚኣ፣ እታ ኣንቶ እዩ ኢለኩም እየ። ሕጊ ዘበለ ኩሉ ብምንታይ እዩ ዝጸሪ? ኣስታት ኩሉ ብደም እዩ ዝጸሪ ኢልዎ። ጀነሬሽናል ዝኾነ ነገር ኣንቶ እዩ ዝበልኩኹም እኮ ናይ ኣቦኻ ህማም ናይ ገለ ዳሓቱ ኸደሎ እኮ ሄሬዲተሪ ስለ ዝኾነ ብደም ስለ ዝሓልፍ ማለት እዩ። ብደም ድሓልፍ ድማ ብምንታይ እዩ ካንስል ከ ዝኸውን እንተኢልኩምኒ ብደም እዩ። ሕጂ ናይ ኣቦይ ናይ ኣደይ ገለ ናብ ስድራይ ዘሎ ኣባይ ኣይሰርሕን እዩ ክትብል ከለኻ ክሌም ክትገብሮ ዝግባኣካ ንመን እዩ? ደም ጎይታና የሱስ ክርስቶስ። በዚ ደም እዚ ኣነ እንታይ ኮይነ እየ? ጸርየ። በዚ ደም እዚ ኣነ ኩሉ መርገም ዘበለ ኣባይ ኣይሓልፍን እዩ፣ ኣባይ ኣይሰርሕን እዩ ኢልካ በዚ ደም እዚ ኢኻ ትዋጋእ። ኢየሱስ ክርስቶስ ጎይታ እዩ። ደም ዝገብሮ ነገር ዘን ሸውዓተ ነገራት። ብዛዕባ ደም ሓንቲ ነገር ጥራይ ኢለኩም ክንውድእ ክንጸሊ። ኣብ ብሉይ ኪዳን ብዙሕ ደም፣ ብዙሕ ደም፣ ብዙሕ ደም እንታይ ገይሩ? ይፈስስ ነይሩ። ካብ ግብፂ ክወፁ ከለዉ ናይ መጽሓፍ ቅዱስ መምሃራን ከም ዝብልዎ ኳልኩሌት ክገብርዎ ከለዉ ማለት እዩ፣ ከባቢ 2 ሚልዮን ህዝብስ ነይሩ። ማለት 600,000 ዝኾኑ ወተሃደራት ካብ ተረኽቡ ብኡ ኳልኩሌት ገይሮም ማለት እዩ። ኣብ ሓደ ሃውስሆልድ ድማ ምሽ ደም ፈሲሱ። ስለዚ ካብ 133,000 ክሳብ 233,000 ዝኸውን ደምሲ እንታይ ገይሩ ኣሎ ማለት እዩ? እንስሳስ ተሓሪዱ ኣሎ። ብዙሕ ደም። ሰለሙን ቤተ መቕደስ ከመርቕ ከሎስ እቲ ህዝቢ በቲ ግዜ እቲ ናብ 6 ሚልዮን ገለ ከባቢ ይበጽሕ። እንተወሓደ ድማ ኣብ ሓደ ገዛ 400,000 ሃውስሆልድ ነይሩ። ስለዚ ናይ 400,000 እንስሳ ደም እዩ ፈሲሱ። እዚ ኩሉ ኣበይ ፈሲሱ ተኢልኩምኒ፣ ኣብቲ ቀጽሪ፣ ኣብቲ ቤተ መቕደስ ዘሎ መሰዊኢ ኣብኡ ፈሲሱ። እታ ቀጽሪ፣ እታ ቤተ መቕደስ ሓንሳእ ከስእለኩም። ኣብቲ ቀጽሪ እያ ዘላ እታ መሰዊኢ ደም ዝግበረላ። ኣብ ዝሓለፈ ግዜ ብዛዕባ ምስጋና እውን ክንዘራረብ ከለና፣ እተን ናይ ዘሌዋውያን ሓሙሽተ ምዕራፋት ደሎ መስዋእትታት ደበለ፣ መስዋእቲ ሓጢኣት፣ መስዋእቲ ምሕራር፣ ገለ ኩሉ ክመጽእ ከሎ እኮ ኣብኡ እንታይ ዝገብር ዝነበረ? እቲ ደም ድፈስስ ዝነበረ። ኣብታ ቀጽሪ ዘላ መሰዊኢ፣ እዚኣ ቴብል እዚኣ ንኣ ሰኣልዋ። መቅደስ ኣሎ። እዚ መድረኽ እዚ መቅደስ ይኾናልና፣ ቅድስት ማለት እዩ። እዚ ድማ ቅድስተ ቅዱሳን ይኾነልና። ድሕሪ መጋረጃ እንታይ ኣሎ? እቲ ቅድስተ ቅዱሳን ኣብ ዓመት ሓደ መዓልቲ ካህን ደኣቶ፣ ሊቀ ካህን ደኣቶ ታቦት እግዚኣብሔር ዘለዎ ኣሎ። ስትሬት እያ ካብዚኣ ናብቲኣ። ስእሊ ሪኹም ኣስምርዋ። ኣብቲ ቅድስት ብወገን የማንን ጸጋምን እንታይ ኣሎ? እንጀራ ምርኣይን ድማ ቀዋሚ እንታይ ኣሎ? ቀንዴል ኣሎ። እንተስሚርኩማ እንታይ እያ ትኸውን መስለኩም? መስቀል እያ ትኸውን። እታ ታቦት ርእሲ ናይ ጎይታና የሱስ ክርስቶስ ኢልኩም ሕሰብዋ እሞ እታ መስቀል የማነ ጸጋሙ እዚኣ ዘን ክልተ፣ እታ እግሩ እታ መሰዊኢ እያ። እዚ ኩሉ ዝውሕዝ ዝነበረ ደም፣ እዚ ኩሉ ከም ሓደ ሪቨር፣ ከም ሓደ ውሕጅ ዝውሕዝ ዝነበረ ደም፣ ኣብ መወዳእታ ዘዕገቦ ደም ናይ ጎይታና የሱስ ክርስቶስ እንታይ ገይሩ? ፈሲሱ። ካብ ኣእዳዉ ዝመጸ ከምዚ ኢሉ፣ ካብ ኣእዳዉ ዝመጸ፣ ካብ ርእሱ ዝመጸ እንዳበለስ፣ ንኹሉ ካብ ጎኑ ገለስ ብእግሩ ናብ መሬት እንታይ ኮይኑ? ፈሲሱ። እዚ ከም ብዙሕ ውህጅ ዝመጸ ዝፈሰሰ ደም ኣብ ሰማይ፣ ጎይታ እኮ ኣብ ራእይ ምዕራፍ 5 ተሪኢኹም እኮ ዝተሓርደ ገንሸል ኢልዎ ኣሎ። ስቲል እቲ ደም ውዑይ እዩ። ዝረግዐ ደም ኣይኮነን። መሬት ሰትዩ፣ ሰትዩ፣ ሰትዩ ከምቲ ናይ ብሉይ ኪዳን እዚ ዝበልኩኹም ዓይነት ደም ኣይኮነን። ስቲል ሕጂ እውን ዝዛረብ ደም፣ ንሓርነትካ ዝዛረብ ደም፣ ንምድሓንካ ዝዛረብ ደም ኢየሱስ ክርስቶስ ጎይታ እዩ። ኣብ ታሪክ ናይ ቤተ ክርስቲያን ናይ ዌልስ ሪቫይቫል እቲ ዝዓበየ ሪቫይቫል ዝበሃል እዩ። ከምኡ ዓይነት ሪቫይቫል ካብ መጽሓፍ ቅዱስ ዘመን፣ ካብ ሓድሽ ኪዳን ጀሚሩ ክሳብ ሕጂ ኣይተገብረን እዩ ዝብሉ። እዚ ናይ ኣብ ዌልስ ቅድሚ 100 ዓመት፣ 120 ዓመታት ከባቢ ዝተንስአ ሪቫይቫል ቤት ማእሰርትታት ዘዕጸወ፣ ዳኛ ፈራዲ ስራሕ ዘስኣነ። ትግረሙ ኢኹም፣ ዊኪፒድያ ኬድኩም ረኣዩ። ናይ ዌልስ ሊግ፣ ናይ ኩዕሶ ሊግ በተን ዓመታት እቲአን ተቋሪጹ እዩ። ስቴድዮም ከይዱ ኩዕሶ ዝርኢ ሰብ ተሳኢኑ። ሰንበት ሰንበት ሪቫይቫል እዩ። ሰብ እናተኣከበ ኣብ ስቴድዮም ንጎይታ እዩ ዘምልኽ፣ ወንጌል እዩ ድስበኽ። ኩዕሶ ዝርኢ ተሳኢኑስ ካንስልድ። ካብቲ መበገሲኡ እንታይ ታሪክ እዩ ዘሎ መስለኩም? እታ ናይቲ ሰባኻይ ካብቶም ቀንዲ ዝነበሩ ኣገልገልቲ ሰበይቱ ሓንቲ ራእይ ሪኣ። ዝረኣየቶ ራእይ ብዙሕ ደም ክትገልጾ ከላ ከም ናያግራ ፎል ዓይነት ዝውሕዝ ጃህ ጃህ ድብል ደም ሪኣ። ብዛዕባ እቲ ሓይሊ ናይ ደም ሽኡ ክዝምሩ ጀሚሮም። ሽኡ እየን ዝመጻ እዚአን "There is power in the blood of Jesus" ድብሉ መዛምራት። ኤቭሪ ታይም ተኣኪቦም ሽኡ ደም ናይ ጎይታና የሱስ ክርስቶስ ክጽውዑ ከለውስ መንፈስ እግዚኣብሔር ብሓይሊ ይመጽእ። ናይ ደሙ ሓይሊ ክዛረቡ፣ ናይ ደሙ ሓይሊ ክዝምሩ ከለውስ መንፈሱ ይመጽእ። ቀዳማይ ዮሃንስ 5:18 ደም፣ እቲ ማይ፣ እቲ ቃልሲ ምስክር እዩ። ምሽ ሰለስቲኦም ሲ ኣብ ሓደ ተታሒዞምልና ኣለዉ። ዕብራውያን 9 ክንከይድ ከለና እቲ ቃልን እቲ ማይን፣ ሶሪ፣ እቲ ደምን እቲ ማይን፣ ሙሴስ ነቲ ደም ምስ ማይ ገይሩ ነቲ ህዝቢ እንታይ ይገብሮ ነይሩ? ይነጽጎ ነይሩ። ኣብ ኤፌሶን ምዕራፍ 5:22 23 ድማ ከባቢ ቤተ ክርስቲያን ክትጸሪ ከላ ብምንታይ? ከም ማይን እንታይን ቃልን ኢሉ ኣሎ ምሽ? ኣብኡ ንረኽቦ። ስለዚ ኤቭሪ ታይም ደሙ ክጽዋዕ፣ ኣሚን፣ ደሙ ክጽዋዕ ከሎስ ሓይሊ ናይ መንፈስ ቅዱስ እንታይ ይገብር? ይመጽእ። ብምንታይ ኢና ካብ መርገም ኩሉ ሓራ ዝወጻና? በዚ ደም እዚ። እዚ ደም እዚ ኣብ ህይወትና ክንጽውኦ ከለና ሓርነትና ይረጋገጽ። ኢየሱስ ክርስቶስ ጎይታ እዩ። ዋትኤቨር ጀነሬሽናል ድዩ ዝመጸ፣ ዋትኤቨር ብቃል ድዩ ዝተነግረ ዝመጸ፣ ዋትኤቨር ብደገምቲ ድዩ ብጠንቆልቲ ድዩ ዝመጽእ ዘበለ ኩሉ፣ ዝውርወር ዘበለ ኩሉ፣ እዚ ደም እዚ ክንጽውኦ ከለና ዘየፍርሶ፣ ዘይሰባብሮ፣ ዘይቀራዝሞ ነገር የለን። ኢየሱስ ክርስቶስ ጎይታ እዩ። ካብ ሓይሊ ደሙ ዝተለዓለ ሎሚ ምንጋፍና ክኸውን እዩ። ሓርነትና ክጸንዕ እዩ። ኢየሱስ ክርስቶስ ጎይታ እዩ። ኩላትና ካብ ዘለናዮ ተሲእና እምበኣር ነዚ ጎይታ እዚ ነኽብሮ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ነመስግኖ እስኪ፣ ሃንሳእ ነመስግኖ። ሃሌሉያ። ብህብረት ኣመስጊና ክንውድእ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። ሃንሳእ ስለዚ ደም እዚ እስኪ ነኽብሮ። ኣሜን። ስለዚ ስም እዚ፣ ሃሌሉያ፣ ስለ ዝተዋሃበና ስም ንጎይታ እስኪ ነኽብሮ። ሃሌሉያ፣ ሃሌሉያ። ሃሌሉያ። ኣኽብርዎ እስኪ፣ ኣእዳውኩም ኣልዕልዎ እሞ ነዚ ጎይታ እዚ እስኪ ባርኽዎ። ሃሌሉያ። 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 ኣሜን። There is power in the name of Jesus. There is power in the name of Jesus. To break every chain, to break every chain, to break every chain. There is power in the name of Jesus. There is power in the name of Jesus. To break every chain, to break every chain, to break every chain. Hallelujah. There is power in the name of Jesus. There is power in the name of Jesus. To break every chain, to break every chain, to break every chain. There is power in the name of Jesus. ሃሌሉያ። There is power እዚ ስም እዚ in the name of Jesus. ናይዚ ደም እዚ ጉልበት፣ ሃሌሉያ። To break every chain, to break every chain, to break every chain. ሃሌሉያ። To break every chain, to break every chain, to break every chain. There is power in the name of Jesus. There is power in the name of Jesus. To break every chain, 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 to break every chain. ሃሌሉያ። There is power in the name of Jesus. There is power in the name of Jesus. every chain, to break every chain, to break every chain, to break every chain, to break every chain. እግዚኣብሔር ይመስገን። ሃሌሉያ። To break every chain. እስቲ ግዜ ሕፅር ኣቢልና እስኪ፣ ሃሌሉያ፣ ክንጽሊ ኢና በብውልቅና፣ መንፈስ ቅዱስ ብዝመርሓና መጠን ክንጽሊ ኢና ብውልቅና። ሎሚ ግን ኣብዚ ከለና፣ በዚ መንፈስ እዚ ከለና፣ በኢየሱስ ክርስቶስ ስም ኮርፖሬት ዝኾነ ፕሬየር ክንጽሊ ኢና። ብህብረት ክንጽሊ ኢና። ዝስበር ዘበለ ኩሉ ክንሰብሮ ኢና። እስኪ ኣርእስታት ክህበኩም እየ ኣቐዲምና። ኤቭሪ ጀነሬሽናል ዝኾነ ከርስ በኢየሱስ ክርስቶስ ስም እስኪ ኣብ ህይወትኩም ስበሩ፣ ስበሩ ሕጂ። ሃሌሉያ። ኩሉ ሰብ ንገዛእ ርእሱ ይጸሊ፣ ሃራ የውፅእ ንገዛእ ርእሱ። በኢየሱስ ክርስቶስ ስም፣ በኢየሱስ ክርስቶስ ስም ኣንፍሩትፉል ዝገብር ዘበለ ማንኛውም ዓይነት ተጽዕኖታት ብሽም ኢየሱስ ክርስቶስ ዝፈረሰ ይኹን፣ ዝፈረሰ ይኹን። ካብ ኣቦ ካብ ኣደ ዝመጸ በኢየሱስ ክርስቶስ ስም፣ ብሓዳር ይኹን ብጥዕና ይኹን፣ በኢየሱስ ስም ዝዋጋእ ዘበለ ኩሉ ሓይሊ መርገም ሎሚ ሰበር ይብል ኣለኹ፣ ሎሚ ሰበር ይብል ኣለኹ። ሰበር በጌታ በኢየሱስ ስም። ማንኛውም ዓይነት ተጽዕኖታት በኢየሱስ ክርስቶስ ስም ይውደቅ፣ ይውደቅ። ሰበር በኢየሱስ ክርስቶስ ስም። ሰበር በጌታ በኢየሱስ ክርስቶስ ስም። ይሰበር በጌታ በኢየሱስ ክርስቶስ ስም። ይሰበር በኢየሱስ ክርስቶስ ስም። ንበረኸትና ዝኸልከለ፣ በኢየሱስ ክርስቶስ ስም ማዕጾታት ዝሓዘ ዘበለ ኩሉ ብሽም ኢየሱስ ክርስቶስ ይሰበር ይብል ኣለኹ። ይሰበር ይብል ኣለኹ። ሰበር ይብል ኣለኹ። ብቃል ዝመጸ ድማ እስኪ ንስበሮ። ኣብ ልዕሌና ዝተዘርበ፣ ባዕልና እውን ዝበልናዮ እንተሎ፣ ሎሚ በኢየሱስ ክርስቶስ ይሰበር፣ ይሰበር፣ ይሰበር። ማንኛውም ይሰበር፣ ይሰበር፣ ይሰበር። ዝመኸነ ይኹን፣ ዝመኸነ ይኹን፣ ዝመኸነ ይኹን፣ ዝመኸነ ይኹን። ቃላት፣ ክፉእ ቃላት፣ መርገማዊ ቃላት ይምከን በኢየሱስ ክርስቶስ። ዝመኸነ ይኹን። ሃሌሉያ። ዝመኸነ ይኹን። ሃሌሉያ። ሰበር በኢየሱስ ክርስቶስ። ሰበር በጌታ በኢየሱስ ክርስቶስ። ይሰበር በኢየሱስ ክርስቶስ። ወሲኽና እውን እስኪ ንስበር በኢየሱስ ስም። ደገምቲ ጠንቆልቲ ኣብ ልዕሌና ዝተዛረብዎ ዘበለ ኩሉ በኢየሱስ ስም፣ ዝውርወር ዘበለ ኩሉ ክፉእ መንትግ ይሰበር በኢየሱስ ስም፣ ይሰበር በኢየሱስ ስም። ኣልዕሉ ዋልታ እምነት በኢየሱስ ስም ሰባብርዎ። ኣብ ልዕለይ ዝተዘርበ፣ ኣብ ልዕለይ ዝመጽእ ናይ ክፉእ ቃላት ዘበለ ኩሉ፣ ናይ ደገምቲ፣ ሃሌሉያ፣ ድግምቲ፣ ጥንቆላ ብሽም ኢየሱስ ክርስቶስ ዝፈረሰ ይኹን፣ ዝፈረሰ ይኹን። ቀስቱ ዘበለ ኩሉ ይሰባበር፣ በኢየሱስ ስም ይሰባበር፣ በኢየሱስ ስም ይሰባበር። ጎይታ ብኢየሱስ ክርስቶስ ዝተሰብረ ይኹን። We break every chain, every chain. በኢየሱስ ስም ይሰባበር። በኢየሱስ ስም ይሰባበር። In the mighty name of Jesus. ማንታ ካትራ። ሃሌሉያ። ይሰበር በኢየሱስ ክርስቶስ ስም። ዝመኸነ ይኹን። ሃሌሉያ። ሃሌሉያ። ኢየሱስ ጎይታ እዩ። ኣሜን። ሓራ ምእንቲ ክንከውንሲ ክርስቶስ ሓራ ኣውፂኡና እዩ። ክርስቶስ ሓራ ኣውፂኡና እዩ። ሓራ ከም ዝወፀ ሰብ እስኪ ብጭብጨባ በእልልታ ንጎይታ ኣኽብርዎ። ሃሌሉያ፣ ሃሌሉያ። ሓራ፣ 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 ሓራ እየ ኣነ። ሓራ እየ ኣነ በኢየሱስ ስም። ሓይሊ መርገም ዘበለ ኩሉ ብደሙ በኢየሱስ ስም ካንስል፣ ካንስል፣ ካንስል። ካብ ህይወት ነፍሲ ወከፍ ካንስል። በኢየሱስ ስም ካንስል፣ ካንስል። በኢየሱስ ስም ካንስል። ሃሌሉያ። ንምንጋፈይ ደሙ ይነጽግ ኣለኹ ደሙ፣ ደም ናይ ኢየሱሰይ ደሙ ይነጽግ ኣለኹ ደሙ፣ ንበረኸተይ ደሙ ይነጽግ ኣለኹ ደሙ፣ ደም ናይ ኢየሱሰይ ደሙ ይነጽግ ኣለኹ ደሙ፣ ንሓለዋና ደሙ ይነጽግ ኣለኹ ደሙ፣ ደም ናይ ኢየሱሰይ ደሙ ይነጽግ ኣለኹ ደሙ። ሃሌሉያ፣ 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 ሃሌሉያ። ክበረለይ፣ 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 ክበረለይ። ንበረኸተይ ደሙ ደም ናይ የሱሰይ ደሙ ይነጽግ ኣለኹ ደሙ ንምንጋፈይ ደሙ ይነጽግ ኣለኹ ደሙ ደም ናይ የሱሰይ ደሙ ይነጽግ ኣለኹ ደሙ ንበረኸተይ ደሙ ይነጽግ ኣለኹ ደሙ ደም ናይ የሱሰይ ደሙ ይነጽግ ኣለኹ ደሙ ንሓለዋና ደሙ ይነጽግ ኣለኹ ደሙ ደም ናይ የሱሰይ ደሙ ይነጽግ ኣለኹ ደሙ ንበረኸተይ ደሙ ይነጽግ ኣለኹ ደሙ ደም ናይ የሱሰይ ደሙ ይነጽግ ኣለኹ ደሙ ንምንጋፈይ ደሙ ይነጽግ ኣለኹ ደሙ የሱሰይ ደሙ ይነጽግ ኣለኹ ደሙ። ሃሌሉያ፣ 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 ሃሌሉያ። ክበረለይ፣ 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 ንገሰለይ፣ ንገሰለይ፣ ንገሰለይ። ሃሌሉያ፣ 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 ሃሌሉያ። ንበረኸተይ ደሙ ይነጽግ ኣለኹ ደሙ ደም ናይ የሱሰይ ደሙ ይነጽግ ኣለኹ ደሙ ንበረኸተይ ደሙ ይነጽግ ኣለኹ ደሙ ደም ናይ የሱሰይ ደሙ ይነጽግ ኣለኹ ደሙ ንምንጋፈይ ደሙ ይነጽግ ኣለኹ ደሙ ደም ናይ የሱሰይ ደሙ። ሃሌሉያ፣ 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 ሃሌሉያ። ንገሰለይ፣ ንገሰለይ፣ ንገሰለይ። እስከ ዳዊት ዘርጋህ እሞ ንመወዳእታ ግዜ እግዚኣብሔር ይባረኽ። ሃሌሉያ። ክበረለይ፣ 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 ንገሰለይ፣ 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 ንገሰለይ። ሃሌሉያ፣ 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 ሃሌሉያ። ኣሜን። ጎይታ ነመስግነካ ኣሎና። ክብሪ ኩሉ ብሽም ኢየሱስ ክርስቶስ ንኣኻ ይኹን። እግዚኣብሔር ኣምላኽናን ኣቦናን ስለቲ ዝሃብካና ኩሉ በረኸትን እግዚኣብሔር ኣቦ ሓርነትን ብሽም ኢየሱስ ክርስቶስ ነኽብረካ ኣሎና። ስሌና ኣብ መስቀል ቀራንዮ ስለ ዝፈሰሰ ሕያው ደም ነኽብረካ ኣሎና። ብደሙ ምድሓን፣ ብደሙ ምትዕራቕ፣ ብደሙ ህይወት ረኺብና ኢና እሞ ስምካ ይባረኽ። መርገም ዘበለ ኩሉ እግዚኣብሔር ኣቦ ካብ ልዕሌና ስለ ዝሰበርካ ስምካ ይባረኽ። ካብ ኣቦና፣ ካብ ኣዴና፣ ካብ ብክልቲኡ ላይን ዝመጸ ዘበለ ኩሉ መርገም ብሽም ኢየሱስ ክርስቶስ ለተሰብረ የመስግነካ ኣለኹ። ኣብ ልዕሌና እግዚኣብሔር ኣቦ ዝተዘርበ ቃላት ብሽም ኢየሱስ ክርስቶስ ሎሚ ስለ ዝፈረሰ የመስግነካ ኣለኹ። ሊሚት ዝገበረና በኢየሱስ ክርስቶስ ስም ሎሚ ስለ ተሰብረ የኽብረካ ኣለኹ። ክፉእ እግዚኣብሔር ኣቦ መንትግ ናባና ዝውርወር ዝትኮስ ዘበለ ኩሉ ብሽም ኢየሱስ ክርስቶስ ቀስትታት ኩሉ ስለ ዝሰባበርካልና ስምካ ይባረኽ። እግዚኣብሔር ኣምላኸይ መንፈስ ቅዱስ ንስኻ ድማ ብዝበለጸ እናገለጽካ እናረዳእኻ የዒንትና እናኸፈትካ ጎይታ ብህልሚ ድዩ ብራእይ ድዩ ብኹሉ እግዚኣብሔር ኣቦ እናተዛረብካ ክንጽልየሉ እግዚኣብሔር ኣቦ ክንነቅሃሉ ክንተግሃሉ ዝግባኣና ዘበለ ኩሉ በኢየሱስ ክርስቶስ ስም ክተርእየና ለምነካ ኣለኹ። ስለ ኩሉ እግዚኣብሔር ኣቦ ስምካ ይባረኽ፣ ክብሪ ኩሉ ንኣኻ ይኹን። እግዚኣብሔር ኣምላኽ ይባረኩም፣ ጸጉ የብዝሓልኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወን ዝተባረኸን ይኹን። ኣብ ትኸድዎ ዘበለ ኩሉ ሞገስ እግዚኣብሔር፣ ክብሪ እግዚኣብሔር ይቐድመልኩም። ደጌታት ጸላእትኹም ብሽም ኢየሱስ ክርስቶስ ውረሱ። ብርሃንኩም መመሊሱ ይድመቅ። ጎይታ ይባርኩም። ብሰላም ኪዱ።